ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣበሳሪ ምጅማር ናይ ወርልድ ቱር ውድድራት ዝኾነ ሳንቶስ ቱር ዳውን ኣንደር ረቡዕ 22 ጥሪ ብኻልኣይ መድረኹ ቀጺሉ ተኻይዱ። ኣብዛ ካልኣይቲ መድረኽ ድማ ተቐዳደምቲ ካብ ታኑንዳ ተበጊሶም ኣብ ታኑንዳ ተዛዘም 128.8 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብ ቀዳመይቲ መድረኽ ሓደጋ ምውዳቕ ዘጋጠሞ ኣባል ቲም ቪዝማ ሆላንዳዊ ዲላን ቫን ባርለ ኣብዛ ካልኣይቲ መድረኽ ኣብ መበገሲ ቦታ ኣይተረኽበን። ቲም ቪዝማ ካብ ዝሓለፉ ዓመታት ብሰንኪ መውደቕቲ ተቐዳደምታ ብዝያዳ ግዳይ ክትከውን ዝተራእየት ጋንታ እያ። እዛ ጋንታ ካብ ዝሓለፉ ክልተ ናይ ውድድር ዓመታት ብጠቕላላ 23 ተቐዳደምታ ኣብ ግዜ ጸወታ ብዘጋጠሞም ሓደጋ ውድድሮም ኣቋሪጾም ናብ ቤቶም ከምርሑ ተገዲዶም። ነዛ ካልኣይቲ መድረኽ እውን ኣውስትራልያዊ ኣባል ቦራ ሃንስግሮ ሳም ዌልስፎርድ ክዕወተላ እዩ ዝለዓለ ግምት ተዋሂቦ ናብ ውድድር ኣትዩ። ኣብ መወዳእታ ዓባይ ጉጅለ ሃዲማ ንዝወዓለት ጉጅለ ጠርኒፋ ኣብ ዘካየደቶ ቅጽበታዊ ውድድር፣ እቲ ኣብ ፈለማ 2 ኪሎ ሜተር ምስ ሸውዓተ ርእሱ ወዲቑ ዝነበረ ኣባል ቦራ ሃንስግሮ ሳም ዌልስፎርድ ንግምታት ተንተንቲ ከየዕበረ ንውድድሩ ብ3 ሰዓትን 1 ደቂቕን 22 ካልኢትን ብምዝዛም ዕዉት ካልኣይ መድረኽ ሳንቶስ ቱር ዳውን ኣንደር ኮይኑ። ሳም ዌልስፎርድ ድምር ናይ ሳንቶስ ቱር ዳውን ኣንደር ዓወቱ ናብ ሓሙሽተ ከበርኽ እንከሎ፣ ብጠቕላላ ድማ ኣብ ናይ ብሽክለታ ሞዩ መበል 11 ዓወቱ ጸንቢሉ። ኣባል ኢንተርማርሼ ቤልጅማዊ ኣርነ ማሪት፣ ኣባል ኮፊድስ ፈረንሳዊ ብሪያን ኮካርድን ድማ ካብ ዕዉት ዌልስፎርድ ግዜ ከይከሰሩ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኤርትራውያን ተቐዳደምቲ ኣባል ሞቪስታር ሻምፒዮን ኤርትራ ናትናኤል ተስፋጽዮን መበል 13፣ ሻምፒዮን ኣፍሪቃ ሄኖክ ሙሉብርሃን ድማ መበል 114 ተርታ ሒዞም ሕንጻጽ ረጊጾም። ኣብዛ ውድድር ሻምናይ ተርታ ሒዙ ዝኣተወ ሆላንዳዊ ዶኒ ቫን ፖፐል ኣብ ግዜ ቅጽበታዊ ውድድር ብዝተኸተሎ ሓደገኛ ቅጽበታዊ ውድድር ካብ ዝሓዞ ሻምናይ ተርታ ናብ መበል 118 ተርታ ተደፊኡ። በዚ መሰረት ዕዉት ክልተ መድረኻት ኣውስትራልያዊ ሳም ዌልስፎርድ ብ6 ሰዓትን 27 ደቂቕን 40 ካልኢትን መሪሕነቱ ዓቂቡ ኣሎ። ኣባል ኢንተርማርሼ ቤልጅማዊ ኣርነ ማሪትን ኣባል ቲም ቪዝማ ብሪጣንያዊ ማቲው በርናንን ብተመሳሳሊ ብ14 ካልኢታት ድሒሮም ካልኣይን ሳልሳይን ኮይኖም ይኽተልዎ። ኣባል ሞቪስታር ናትናኤል ተስፋጽዮን ብ20 ካልኢታት ድሒሩ መበል 19፣ ኣባል ኤክስዲኤስ ሄኖክ ሙሉብርሃን ድማ ብተመሳሳሊ 20 ካልኢታት ድሒሩ መበል 117 ተርታ ሒዙ ኣሎ። ብነጥቢ ሳም ዌልስፎርድ ብ60 ነጥቢ መሪሕነቱ ኣስፊሑ ወጺኡ። ጀርመናዊ ኣባል ሊድል ትሬክ ቲም ቶርን ብ38 ነጥቢ ይኽተሎ። ብሪጣንያዊ ማቲው ዎልስ ብ29 ነጥቢ ሳልሳይ ተርታ ሒዙ ኣሎ። ኣባል ሃገራዊት ጋንታ ኣውስትራልያ ፈርጉስ ብሮውኒንግ ብ41 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ። ዛክ ሜረጅ ብ15 ነጥቢ ይኽተሎ። እስጳኛዊ ኣባል ሞቪስታር ሃቬር ሮሞ ብ10 ነጥቢ ሳልሳይ ተርታ ሒዙ ኣሎ። ብሪጣንያዊ ማቲው በርናን መሪሕነት ብሉጽ መንእሰይ ዓቂቡ። ብጋንታ ኣልፔሲን ደሱኒ ቀዳመይቲ ኮይና ትቕጽል ኣላ። ሳንቶስ ቱር ዳውን ኣንደር ሓሙስ 23 ጥሪ ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 147.5 ኪሎ ሜተር ዝርሕቀታ ውድድር ከካይዱ እዮም። ኣሰልጣኒ ቤልጂማዊት ክለብ ኢንተርማርሼ ኣይከ ቪዝቢክ ብመንገዲ ቢንያም ግርማይ ናይ ሞኒመንት ዓወት ምምዝጋብ ናይ ነዊሕ እዋን ሕልሞም ከም ዝነበረ፣ ነዚ ሕልሚ ድማ ኣብዚ ዓመት ተግባራዊ ንክኸውን ተስፋታት የሕዲሮም ምህላዎም ገሊጹ። ንሱ ኣብ መግለጺኡ፣ ካብ ዝሓለፉ ኣርባዕተ ዓመታት ጀሚርና ክሳብ ሎሚ ብመንገዲ ቢንያም ግርማይ ናይ ሞኒመንት ዓወት ከነምጽእ ከም እንኽእል እዩ ነይሩ ሓሳብና። ቢንያም ዋላ እኳ ዝሓለፈ ዓመት ሰለስተ መድረኻት ኣብ ቱር ዲ ፍራንስ ይተዓወት፣ ከም ድሌትና ቀጻሊ ምዕባለ ቢንያም ግርማይ ናብ ናይ ሞኒመንት ዓወት ክመርሓና እዩ። እዚ ድማ እቲ ዝዓበየ ናይዚ ዓመት ዕላማ ናይ ጋንታና እዩ ክብል ገሊጹ። ቪስቤክ ወሲኹ፣ ድሌታትና ኩሉ ግዜ ኣብ ናይ ክላሲክ ውድድራት ተወዳደርቲ ምዃን እዩ። ካብኡ ቀጺልና ኣብ ፖድየም ምድያብን ኣብ ናይ ሞኒመንት ውድድራት ድማ ኣገዳሲ ተራ ምጽዋትን። ኣብ ፓሪስ ሩባይክ ዝለዓለ ደረጃ ክንሕዝ እምነት ኣሎኒ። ኣብ ዝሓለፉ ዓመታት ኣብቲ ውድድር ኣንጸባሪቕና ኢና። ኣብ ዝሓለፉ ኣርባዕተ ውድድራት ፓሪስ ሩባይክ ኣብ ኣርባዕተ ኣጋጣሚታት ምስ ቀዳሞት 10 ኮይንና ውድድርና ዛዚምና ኢና ክብል ገሊጹ። ሓደ ካብ ናይ ኩሉ ግዜ ዝበለጹ ስጳኛውያን ተቐዳደምቲ ሚጌል ኢንዱራይን ታደይ ፖጋቻ ናብዚ ሓድሽ ዓመተ ስፖርት ኣብ ዝኣትወሉ ዘሎ ግዜ ናይ ዝሓለፈ ዓመት ዓወታቱ ኣብዚ ዓመት ትርጉም ከም ዘይብሉን ናይ ዝሓለፈ ዓመት ዓወታቱ ረሲዑ ከም ብሓድሽ ክጅምር ከም ዘለዎ ኣብቲ ምስ ማርካ ኣብ ዝተፈላለዩ ኩርናዓት ኣተኪሩ ዘካየዶ ቃለ መሕትት ገሊጹ። ሚጌል ኢንዱራይን ነቲ ኣብ ዝሓለፈ ዓመት ኣብ ቱር ዲ ፍራንስ፣ ጂሮ ዲ ኢታልያን ሻምፒዮን ዓለምን ከምኡ ድማ ክልተ ናይ ሞኑመንት ውድድራት ዝተዓወተ ታደይ ፖጋቻ ብውልቁ ከም ዘይፈልጦ እውን ገሊጹ። ብድሕሪ ታደይ ፖጋቻ ጽቡቕ ዝኾነ ናይ ጋንታ ኣቃውማ ኣሎ ዝበለ ኢንዱራይን ኣብ 2023 ሓደጋ ምውዳቕ ኣጋጢምዎ ነይሩ። ዝሓለፈ ዓመት ግን ኣዝዩ ሓያል ነይሩ። ከዘክሮ ዝደሊ ንሓድሽ ዓመተ ውድድር ኣብ እትጅምረሉ ግዜ ዝሓለፈ ዓመት ዝተዓወትካሉ ትርጉም ኣልቦ እዩ ክብሎ ይደሊ ክብል ገሊጹ። እቲ ኮኸብ ተቐዳዳማይ ታደይ ፖጋቻ ቅድሚ መጠንቀቕታ ሚጌል ኢንዱራይን ነቲ ጉዳይ ኣቐዲሙ ዝፈለጦ ይመስል። ፖጋቻ ኣብዚ ዓመት ከካይዶም ወጢንዎም ዘሎ ውድድራት ልዕሊ ናይ ዝሓለፈ ዓመት ብመጽናዕቲ ዝተደገፉ ይመስሉ። ወግዓዊ ተሳትፎ ታደይ ፖጋቻ ኣብ ቮልታ ስጳኛ ዛጊት መዓልቦ ከይረኸበ ዝኸይድ ዘሎ ጉዳይ እዩ። ክለቡ እውን ብዛዕባ ናብ ቮልታ ስጳኛ ትልእኻ ጋንታ ክትሕብር ሕጂ ግዜኡ ከም ዘይኮነን ድሒራ ኣብ መፋርቕ ናይዚ ዓመተ ውድድር ህላውነት ፖጋቻ ኣብ ቮልታ ስጳኛ ርጉጽ ክትገብር ምዃናን ኣፍሊጣ ኣላ። ምስታፍ ታደይ ፖጋቻ ኣብ ቮልታ ስጳኛ ግን ከም ሚላን ሳን ሬሞ ዘይተርፍ ይመስል። እዞም ክልተ ውድድራት ዛጊት ታደይ ፖጋቻ ክዕወተሎም ዘይከኣለሎም ውድድራት እዮም። ነዚኦም ድማ ኣብዚ ዓመት ከካይዶም ድሌታት ከም ዘለዎ ይንገር። ስሎቫኪያዊ ተኸላኻላይ ፒኤስጂ ሚላን ስክሪናር ናብታ ብጆዜ ሞሪኖ ትዕለም ቱርካዊት ክለብ ፈነርባቻ ክጽንበር ከም ዝተሰማምዐ ስፖርትስ ዲጂታል ኣብ ጸብጻብ ኣጋዊሓ። ብመሰረት እቲ ስምምዕ ሚላን ስክሪናር ረቡዕ ኣብ ኢስታንቡል ቱርኪ ሕክምናዊ ምርምሩ ንምክያድ ቆጸራ ሒዙ ከም ዘሎ እታ መርበብ ሓበሬታ ወሲኻ ገሊጻ። ሚላን ስክሪናር ኣብ ኢንተር ሚላን ዝነበሮ ቁመና ዳግማይ ኣብ ፒኤስጂ ክሃንጾ ብዘይምኽኣሉ ብኣሰልጣኒ ፒኤስጂ ስጳኛዊ ሉዊስ ኤንሪከ ተመራጺ ክኸውን ኣይከኣለን። ክኢላ መስርሕ ምስግጋር ተጻወቲ ፋብሪዚዮ ሮማኖ ድማ ምስግጋር ስክሪናር ናብ ፈነርባቸ ብልቓሕ እዩ ክበሃል ዝጸንሑ ዜናታት ብምንጻግ እቲ ስሎቫኪያዊ ብቐዋምነት ናብታ ቱርካዊት ክለብ ምምርሑ ወግዓዊ ገይሩ። ፈነርባቸ ፌርማ ስክሪናር ክትረክብ ዝኸኣለት ንቐንዲ መቐናቕንታ ጋላታሰራይ በሊጻ እያ። ስክሪናር ኣብዚ ናይ ውድድር ዓመት ኣብ ሓሙሽተ ናይ ሊግ 1 ፈረንሳ ግጥማት ጥራዩ ብቐዋምነት ምስ ቀዳሞት 11 ናብ ሜዳ ክወርድ ክኢሉ። ጀርመናዊት ክለብ ቦሩስያ ዶርትመንድ ሰሉስ ምሸት ኣብ ሸውዓይ ግጥም ሻምፒዮንስ ሊግ ኤውሮጳ ብቦሎኛ ምስዓራ ስዒቡ ንጀርመናዊ ዓላሚያ ኑሪ ሳሂን ካብ ስርሑ ምእላያ ኣፍሊጣ። ዶርትመንድ ኣብ ናይ 2025 ውድድራታ ኣብ ኣርባዕተ ተኸታተልቲ ግጥማታ ስዕረት ክትቀምስ ብምኽኣላያ ኑሪ ሳሂን ግዳይ ምስኣን ስርሑ ክኸውን ተገዲዱ። ኣብ ዝሓለፉ ክልተ ናይ ቡንደስሊጋ ግጥማታ ብፍራንክፈርትን ሆልስተይን ኬልን ዝተሳዕረት ቦሩስያ ዶርትመንድ ካብ ቀዳሞት ኣርባዕተ ክለባት ናይቲ ሊግ ብ7 ነጥቢ ድሒራ 10ይ ተርታ ሒዛ ኣላ። ናይ ቅድም ተጻዋታይ እታ ጋንታ ዝነበረ ኑሪ ሳሂን ኣብ ክራማት ናይ ዝሓለፈ ዓመት ንኤዲን ተርዚች ተኪኡ መዝነት ምዕላም ዶርትመንድ ተረኪቡ ጸኒሑ። ቅድሚኡ ኣብ ቱርካዊት ክለብ ኣንታልያ ስፖርት ከም ቀዋሚ ኣሰልጣኒ፣ ኣብ ቦሩስያ ዶርትመንድ ድማ ከም ተሓጋጋዚ ኣሰልጣኒ ኤዲን ተርዚች ኮይኑ ሰሪሑ። ድሒሮም ዝወጹ ዘለዉ ዜናታት ከም ዝሕብርዎ፣ ቦሩስያ ዶርትመንድ ንክሮኤሽያዊ ዓላሚ ኒኮ ኮቫች ክሳብ ምዝዛም ናይዚ ዓመተ ውድድር ብግዝያውነት ክመርሓ ክትቆጽሮ ኣብ ስምምዕ ምብጽሓ ኣብ ጀርመን ሰፊሕ ዝርግሐ ዘለዋ ጋዜጣ ቢልድ ሓቢራ። ድሕሪ ምዝዛም ናይዚ ዓመተ ስፖርት ግን ዶርትመንድ ካብ ኤሪክ ተን ሃግ፣ ሰባስቲያን ሆኔብን ሮጀር ሽሚድን ብቐዋምነት ናይ ምቑጻር መደብ ከም ዘለዋ ቢልድ ወሲኻ ገሊጻ። ናይ መወዳእታ ስርሑ ኣብ ወልፍስበርግ ዝነበረ ኮቫች፣ ኣቐዲሙ ንክለባት ሞናኮ፣ ባየር ሙኒክን ፍራንክፈርትን ዝኣመሰላ ክለባት ዓሊሙ ዝነበረ ኣሰልጣኒ እዩ። ኣብዚ ናይ ጥሪ ዕዳጋ ተጻወቲ ካብ ናይ ዝሓለፉ ዓመታት መትከላታ ብዝተፈልየ ተጻወቲ ናብ መሳርዓ ኣብ ምምላእ ትርከብ ማንቸስተር ሲቲ ኣብ ዝሓለፉ መዓልትታት ንኡዝበኪስታናዊ ኩሳኖቭን ብራዚላዊ ተኸላኸላይ ቪቶ ሬየስን ኣፈሪማ ንግብጻዊ ዑመር መርሙሽ ድማ ናብ መሳርዕ ሲቲዘንስ ከተግዕዝ ናይ መዓልትታት ሕቶ ኮይንዋ ዘሎ ማንቸስተር ሲቲ ንወዲ 18 ዓመት ተኸላኸላይ ሪያል ቫላዶሊድ ጁማ ባህ ከም ዘፈረመቶ ፋብሪዚዮ ሮማኖ ሓቢሩ። ማንቸስተር ሲቲ ነቲ ወዲ ሰራልዮን ዝኾነ ተኸላኸላይ ክንደይ ገንዘብ ወጻኢታት ገይራትሉ ፍሉጥ ኣይኮነን። ናይ ቀጻሊ መደብ ማንቸስተር ሲቲ ኣብ ልዕሊ ባህ ናይ ፈረንሳዊት ክለብ ለንስ ብልቓሕ ምፍናው እዩ። ጁማ ባህ ምስ ክለብ ቫላዶሊድ 12 ናይ ላሊጋ ግጥማት ዘካየደ ሓደ ካብ ትስፉዋት ኣፍሪቃውያን ተኸላኸልቲ እዩ። ካብ ዜናታት ማንቸስተር ሲቲ ከይወጻና ብውዕል 4 ዓመታት ካብ ፓልሜራስ ናብ ማንቸስተር ሲቲ ዝተጸንበረ ቪቶር ሬየስ ስለምንታይ ኣብ ሓዳስ ክለቡ ማንቸስተር ሲቲ ቁጽሪ 22 ማልያ ክለብስ መሪጹ ኣብ ዝተሓተተሉ፣ ኣነ ቁጽሪ 22 ማልያ ዝመረጽኩሉ ምኽንያት ካብቲ ኣብ ኣርሰናል ማልያ ቁጽሪ 2 ለቢሱ ዝጻወት ዊልያም ሳሊባ ብ10 ዕጽፊ ስለ ዝበልጽ እየ ክብል ኣገራሚ መልሲ ሂቡ። እስጳኛዊት ክለብ ባርሴሎና ኣብ ዝቕጽሉ መዓልትታት ንውዕል ክልተ ወሰንቲ ተጻወትታ ከተናውሕ ምዃና ተገሊጹ። ምስታ ጋንታ ዝነበሮም ውዕል ከናውሑ ተሰማሚዖም ዝርከቡ እስጳኛዊ ኣከፋፋሊ ፔድሮን ኡራጋያዊ ናይ ማእከል ተኸላኻላይ ሮናልዶ ኣራኾን እዮም። እዞም ክልተ ተጻወትቲ ክሳብ ክረምቲ 2030 ምስታ እስጳኛዊት ጋንታ ክቕጽሉ ኣብ ምሉእ ምርድዳእ በጺሖም ይርከቡ። ባርሳ ቅድሚ ምዝዛም ናይዛ ሒዝናያ ዘለና ሰሙን ድማ ንፊርማ ናይዞም ክልተ ተጻወትቲ ወግዓውነት ከተልብሶ ትጽቢት ተገይሩሉ ኣሎ። ኣብ ምጅማር ናይዚ ወርሒ ኣራኾ ስሙ ምስ ጁቬንቱስ ምትሕሓዙን ካብ ባርሳ ክወጽእ ከም ዝደልን ክጋዋሕ እኳ እንተጸንሐ፣ ስፖርቲንግ ዳይሬክተር ባርሴሎና ፖርቹጋላዊ ዴኮ ግን ነቲ ኡራጋያዊ ኣብ ዞባ ካታሎንያ ክጸንሕ ከም ዘእመኖ ምንጭታት ይሕብሩ። ተጎቲቱ ዝጸንሐ ጉዳይ ምስግጋር ተኸላኻላይ ማንቸስተር ሲቲ ካይል ዎከር ናብ ኤሲ ሚላን ኣብ መወዳእታ መዕለቢ ምብጽሑ ጋዜጣ ዴላ ስፖርት ሓቢራ። ብመሰረት እዛ ጋዜጣ፣ ዎከር ብቐዋምነት ናይ ምግዛእ ኣማራጺ ብዘለዎ ን12 ኣዋርሕ ብልቓሕ ናብ ሳን ሲሮ ከግዕዝ ኣብ ስምምዕ ከም ዝበጽሐ ሓቢራ። ዎከር ኣቐዲሙ ምስ ኢንተር ሚላን ዝርርባት ጀሚሩ እኳ እንተነበረ፣ ኣብ ጉዳይ ደሞዝ ኣብ ምርድዳእ ክበጽሕ ብዘይምኽኣሎም ድማ ኤሲ ሚላን ነቲ ጉዳይ ኢዳ ሓዊሳ ንዝበዝሐ ካብቲ ዎከር ሰሙናዊ ዝኽፈሎ 150,000 ኤሮ ክትከፍል ፍቓደኛ ብምዃና ድማ ነቲ መስርሕ ጨውያቶ ኣላ። ምስግጋር ዎከር ካብ ኢትሓድ ናብ ሳን ሲሮ ሓሙስ ወይ ድማ ዓርቢ ናይ መወዳእታ መፈጸምቱ ክረክብ ትጽቢት ይግበር። ዎከር ሕክምናዊ መርመርኡ ድሕሪ ምዝዛሙ ክሳብ ናይ ስራሕ ፍቓድ ዝረክብ ናብ እንግሊዝ ክምለስ ብምሕታቱ ድማ ብማልያ ሚላን ዘካይዶ ቀዳማይ ጸወታ ዝመጽእ ወርሒ ለካቲት ኣብ ደርቢ ዴላ ማዶኒና ኣንጻር ኢንተር ሚላን ክኸውን እዩ። ብመሰረት ሕጊ ሴሪኣ ሓንቲ ናይቲ ሊግ ጋንታ ኣብ ሓደ ናይ ውድድር ዓመት ንሓደ ብሪጣንያዊ ተጻዋታይ ጥራይ ከተፈርም ዝፍቀዳ ብምዃና፣ ኤሲ ሚላን ንማርኮስ ራሽፎርድ ናይ ምምጻእ መደባታ ምሉእ ብምሉእ ክስረዝ ክኢሉ ኣሎ። ማርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።